ሰላም ክቡራት ተኸታተልቲ ፉትቦል ካፌ ከመይ ትኾኑ? ኣብ ናይ ሎሚ መደብና ኣጀማምራ ፕሪምየር ሊግ ኣብዚ ዝሓለፈ 3 ፀወታ ከመይ ነይሩ ትንተናዊ መደብ ሒዝናልኩም መፂና ኣለና። ሓራይ ብማንቸስተር ሲቲ ክንጅምር። ሱረ ከመይ ቀኒሓ? ሰላም ይሃዋዚ ከመይ ቀኒሓ? እግዚአብሔር ይመስገን ሰላም እዩ። ማን ሲቲ ከም ዝረኣናዮ ኣብ 3 ፀወታ ሙሉእ ነጥቢ 9 ሒዛ ክትወፅእ እያ ሪኢኽና። በንጻሩ ኣገደስቲ ተጻወትቲ ከም በዓል ዴብሮና ብመስበርቲ ኣገደስቲ ተጻወትቲ ከም በዓል ጉንዶጋን ማሕረዝ ኣፋንያ ክንሳ ከምዚ ዓይነት ብቕዓት ክትርእየና ምኽኣላ ካብ ምንታይ ኢልካ ትግምት? ሓራይ እዚ ናይ ማንቸስተር ሲቲ ከምዚ ዝረኣናዮ እዚ 3 ፀወታ 9 ነጥቢ ኣብዚ መጀመርታ ፀወታታት መርከባ ብጣዕሚ ኣገደስቲ ነጥቢ እዩ። ንምንታይ ኢልካኒ ከም ዝረኣናዮ ፕሪምየር ሊግ ነጥቢ 9 ነጥቢ ሲ ክተምፅኦ ብዚ ምጅማር እቲ ውህደት ኣሎ ናይ በዓል ኮቫቺች ጓርዲዮል ሲቲስ ስጋ ሕጂ ምስቲ ጉንዶጋን ማህረዝ ዝጎደልዋ ብበዓል ኮቫቺች ጌራቶ ቆላ ሕጂ ከዓ እዚ ናይ ወልቭስ ኑነዝ ዝበሃል ተጻዋታይ ኣፈሪማቶላ ኣብዚ ሕጂ እዩ ነጥቢ ምኽሳር ናይ ፕሪምየር ሊግ ብዙሕ ግዜ ተሪኸዮም ሲቲ ዝሕሊሎም እዮም ዝጅምሩ ነይሮም ኣብቲ ካልእ ግዜ ሎሚ ዓመት ድሕሪናዮም ግን ልክዕ ካብ 3 ፀወታ ሙሉእ 9 ነጥቢ ሒዞም ወፂኦም ኣለዉ። ሃላንድ ከምቲ ዝረኣናዮ ንእሽተይ ዝሕሊሉ ጀሚሩ ኣሎ ግን ክትሓምይ ትኽእልኒ ኢኻ 3 ጎል በፂሑ ኣሎ ፕሪምየር ሊግ ጓርዲዮላ ከምዚ ንሪኦ ዘለና ኣብ ንእሽተይ ጥዕናዊ ፀገም ስለ ዘሎ እቲ ናይ በቐዳማይ ኣብ ማዕረ ክንደይ ኣብ ፀቕጢ ከም ዝኣተው ይረአየካ እዩ ብዘይቡ ግን ኮይኑ ከዓ ከም ዝረኣናዮ 9 ነጥቢ ሒዞም ተበጊሶም ኣለዉ። ብምእላይ ኬቨን ዴብሮነ ንዋርሕ ንሲቲ ኣብ ሽግር ክእትዋ ኢልካ ተሓስቦ ነገር እዩ። ንምንታይ ኣብቲ ፕሌይ ሜኪንግ ዝበሃል ዝስለፍ ደሎ ተጻዋቲ ተሪእናዮም ብዙሕ ግዜ ናይ ምጥቃዕ ባህሪ ኣላቱ ደለዎም ከም በዓል ዩልያን ኣልቫረዝ ከምኡውን ፊል ፎደን ማለት እዩ። ንዑ ንምትካእ ተባሂሉ እዚ ናይ ወልቭስ መፂኡ ዘሎ ኑነስ እዩ ተገዚኡ ዘሎ ግን ጉድኣት የብሉ ኣይኮነን። ንምንታይ ሕጂ ንእሽተይ ፀኒሕሉ ቻምፒየንስ ሊግ ምጅማሩ ይተርፎኒ ተዘራራቢ ፀወታታት ኣለዉ እሞ ከዓ ምዝሓል ናይ ሃላንድ ምስ ናይ ኬቨን ዴብሮነ ምእላይ ኮይኑ ስምዐና ኣነ ግን ሲቲ ሕጂ ከማን ዓቕሚ ኣለዋ ንፕሪምየር ሊግ ንምንታይ ኣብ ዝሓለፈ 3 ፀወታ ተሪኢኸዮም 9 ነጥቢ ሒዝካ ምውፃእ ማለት ብጣዕሚ ከቢድ እዩ ግን ገይሮም ኣለዉ ማለት እዩ። ብፍላይ ኣንጻር ኒውካስል ዝነበረ ፀወታ ሙሉእ ዓብሊሎሞም እዮም። ኒውካስል ከም ተፀበና ፅቡቅ ኣጀማምራ ርኣያትና ነይራ ግን ኣንጻር ሲቲ ክትምክት ኣይረኣናያን። ኤዲሃው ንክሎፕን ንጓርዲዮላን ኣሸጊሮሞ ዘለዉ ኣሰልጠንቲ እዮም። ድሓን ክንሪኦ ኢና ምስ ግዜ ከመይ ክብድሆም ክኽእል እዩ። እቲ ፀወታ ርኢኻ ከመይ ነይሩ? ኒውካስል ማንቸስተር ሲቲ ከምቲ ዝረኣናዮ ተኮይኑ ፀወታ ማንቸስተር ሲቲ ዋላ ዝሕሊሎም ይጀምርዎ ዳ እምበር እቲ ፀወታ ንምንባብ ግን ብዙሕ ግዜ ኣይወሰደሎምን። ዳሕራይ ከመይ ጌርካ ሓንቲ ጎል እቲኻ ዓቂብካ ትወፅእ እቲ ዝኸበደ ክፋል ናይ ፀወታ እዩ። ንኣብነት ንበዓል ኣርሰናል ማንቸስተር ዩናይትድ እንተሪኢኸ ቀዲሙ ይምዝገበን ጎል ወይ ከዓ ኣመዝጊበን ከዓ ክዕቅቦ ይክእላኒ ፀወታ ካብ ኢደን ወፃእ ክኸውን ንሪኦ ሕጂ እዚ እንታይ እዩ ደሪእካ መሲልካ ዓቕሚ እቲ ፖቴንሻል ናይታ ጋንታ ኢኻ ትሪኦ እዚ ሓንቲ ጎል እቲኻ ብኣ ክትውዳእ ማለት ክብድ በለ እዩ። ከምቲ ዝረኣናዮ ኣብቲ ፀወታ ኤሪክ ሃላንድ ወይ ከዓ ናይ ስራሕ ናይ በዓል ኮቫቺች ኣዝዩ ፅዑቕ ነይሩ ግን ከመይ ጌርካ ንኒውካስትል እሞ ከዓ ብማኣዝን ድመውፅካ ተፃወቲ ናይ ኒውካስትል ቀለልቲ ይኮኑን። በዓል ኣንቶኒ ጎርደን በቲ ሓደ በዓል ኣልሚሮን ኣለውካ ማእኸል ሜዳ ከምዚ ገይሮሞ ዘለዉ በዓል ቶናለና ጉማረስ ከበድቲ እዮም ግን ከመይ ጌርካ ንዖም ካብ ስራሕ ወፃእ ኣብቲኻ ፀወታ ናብ ኢድካ እቲኻ ተቆፃፂርካ ታዘ እተኸያ ጎል ዓቂብካ ትወፅእ ፀወታ ሲቲ ብትክክል ይፈልጥዎ እዮም ማለት እዩ። ካልኦት ጋንታታት ኣስተውዒልና ኣለና ጎል ምስ ኣተዋ ዝመርሓ ግዜ ክውዳእ ምቕራቡ ምክልኻል ክዓፅዋ እቶም ተፃወቲ ኦፈንስ ዝነበሩ ንድሕሪት ተመሊሶም ነቶም ተኸላኸልቲ ክሕግዙ ኢና ንርኢ። ሲቲ ግን በንጻሩ ፖዚሽን ሒዛ ነቲ ኩዕሶ ክትቆፃፀር እንታይ ኣንጻር ጋንታ ኩዕሶ ክትከልኣ ኢና ንርኢ። እዚ ስታይል ከዓ ነጥቢ ሒዛ ከይተሸገረት ክትመፅእ ኢና። ብሩኖ ጉማረስ እውን ዓሚ ኣንጻር ሲቲ ምፅዋት ዝፀልኦ እዩ ምክንያቱ
ዓበይቲ ኣንጻር ቆልዑ ዝጻወት ዘለኻዮም ለምስልኻ ይብል እሶም 15 ኮይኖም ዝተሰለፈ ኮይኖም ይስምዑኒ ይብል ጉርኖ ማለት ወዚ ከም ኢሉ ከሎ ግን ሲቲ ክትሽገር ኮን ርአይና ማለት ሕጂ ኣነ ብዛ ዝሓለፈ ጾታ ምስ ሼፊልድ ዩናይትድ ዝነበረት ኣብ 80ታት ደቂቕ ጎል ተመዝጊባቶም ነይራ ከመይ ጌርካ ሆይኻ ንዓ ናብ ስዕረት ትመጽእ ግን ርኢና ኢቨንት 3 ደቂቕ ከማን ኣይወሰደሎም እዚ ንባዕሉ ናይቲ ጋንታ ፖቴንሻል ይደርኤካ ማዕረኸ እንደይ ብደመ ነፍስ ተዋሂዶም ኣሎ ግሪሊሽን ሃላንድን ማዕረኸ እንደይ ድሕሪት መስመሮም ጥዑዩ ናይ ሲቲ ኢና ተዳእቶት ጎል ተሪእና ብተራ ስሕተት ናይ ወልከር ኢና ኣትያ ከተኣትሪና ግን ወልከርካ ከመይ ጌሩ ታ ጎል ኣምጪዋ ኸኣሪሕ እዚ ሕጂ ትወኒት በቃ ናይ ዋንጫ ጋንታ ምዃና ይደርኤካ ብብዙሕ ዓይነት ክፋላት ወልከር ተሪኢኸዮ ሃላንድ ተሪኢኸዮ እዚ ናይ ምስዓር ባህር ደይብሎም ትጸወትዮም ተሰዓሮም ክወጹ ከም ዘይብሉም ዋላት ማዕረ ምፍላይሲ ኣይለምዶም በቃ ከሸበድበድ ኢሎም ታስርሖም ሰሪሖም ሽዑ ድሓራይ ጸወታ ናብ ኢዶም እትዮም ከዓ ስዒሮም ወጽዮም ማለት እዩ እዚ ዝገብሩ ጋንታ ስጋዕ ዝኾኑ ንፕሪሚየር ሊግ ሕጂ ኸማ ሲቲ ክቁልሱ ወይም ላሓንቲ ብዘይ ጸገም ማለት እዩ ሓራይ ክቡራት ተኸታተልቲ ናይ ማን ሲቲ ዝነበረ ተንተናዊ መደብና ነዚ ይመስል ነይሩ ኣብዚ መጽእ ድማ ናይ ኣርሰናል ሒዝናልኩም ክንመጽ ኢልና ይቀርነለይ